ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ናብ ቤት እግዚኣብሔር እንቋዕ ብደሓንን ሰላምን መጻኹም። ኣሜን ዶ? ጥዕና ይሃበለይ። ንዓኹም ሰላም፣ ንቤትኩም ሰላም፣ ንዘለኩም ኩሉ ድማ ሰላም። ሕጂ ረእዩኒ። ንዓኻ ሰላም፣ ንበዓልቲ ቤትካ እውን ሰላም። ምኽንያቱ በዓልቲ ቤትካ እንተ ሰላም እንተዘይገይራ ከመይ ከም ትሓልፎ ትፈልጦ ኢኻ ባዕልኻ። ንዓኻ ሰላም፣ ንቤትካ ሰላም፣ ንደቅኻ ሰላም፣ ንዘለካ ኩሉ ድማ ሰላም። ኣምላኽ ኮታ ብሰላም ይሰልምኩም። እግዚኣብሔር ይባረክ። ሃሌሉያ። ናይ ሎማዓንቲ ኣርእስትና እንተ ደኣ በፂሕኩም ገለ ኮይኑ ክትሰድለ ኢኹም ኣብቲ። ግን ሎሚ ኣርእስቲ ሒዘ መፅአ ዘለኹ መንፈሳዊ ውግእ ዝብል እዩ። መንፈሳዊ ውግእ፣ መንፈሳዊ ውግእ፣ ብመሰረቱ ህዝቢ ኣምላኽ ሓይልታት እምበር ክፍልታት ኣይኮነን። ኣብኡ ከሎ ብህይወቱ ዶ ፀዊዐ? እዋ። ህዝቢ ኣምላኽ ሓይልታት እምበር ክፍልታት ኣይኮነን። ሓይልታት ማለት ተዋጋኢ ሰራዊት ማለት እዩ። ተዋጋኢ ሰራዊት ኣብ ግንባር ደው ዝብል፣ ንዝመጾ ዝኾነ ይኹን ጸላኢ ድማ ብዘይ ምፍራሕ ብብቕዓት ደው ኢሉ ንመንነቱ ፈሊጡ፣ ቅድሚ እቲ ውግእ ንመንነቱ ፈሊጡ ደው ዝብል፣ ካብቲ ጸላኢ ሒዝዎ ዘሎ ንላዕሊ ኸዓ ምስኡ ዘሎ ዝበልጥ፣ ኣዒንቱ ዝተኸፍተ፣ ኣእምሮኡ ዝተኸፍተ፣ መረዳእታ ዘለዎ፣ ንጹር ዝኾነ ዕጡቕ ፍቱን ሰራዊት እዩ። ስብሓት ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ መጀመርታ ቅድሚ ውግእ ምጅማርና ወይ ከዓ ቅድሚ ናብ ውግእ ምእታውና ክንግዘቦ ዝግብኣና ሓደ ሓደ ሓሳባት ክዛረብ እደሊ ማለት እዩ። ስብሓት ንኣምላኽ ይኹን። እዚ ድማ መጀመርታ ኣጸቢቕና ክንፈልጥ ዘለና ውግእ ከም ዘለና፣ ጸላኢ ከም ዘለና ፍሉጥ እዩ። ብዙሓትና እንታይ ኢና ንገብር? ጸላኢ ዘለና ኣይመስለናን እዩ። That's why መንፈሳዊ ነገራትና ኣብ ቤትና ንርኣዮ፣ ናይ ጸሎት ህይወትና ነቲ እነንጸባርቆ ናብራ፣ እቲ ኣብ ባይታ ንሪኦ ንሓድሕድና ክንዛረብ ገለ ኮልና ነንጸባርቆ ዘረባታት፣ እቲ ዲስካሽን ኣብ ንሓድሕድና ሰብኣይ ምስ ሰበይቲ፣ ዓርኪ መሓዛ፣ ኩላትና እንዛረቦ ዘረባ መነጽር ወይ ከዓ መንነት ወይ ከዓ ናይቲ ትነብሮ ሓቀኛ ዝኾነ ህይወት ኢኻ ተንጸባርቕ። ስለዚ መንፈሳዊ ዓቕሙ ዝተረድአ ሰብ፣ መንፈሳዊ ሓይሊ ዘለዎ ሰብ ብምንታይ ይፍለጥ ተደኣልና? ኩሉ በቲ መረዳእትኡ፣ በቲ ንሰባት ዘንጸባርቆ ነገር፣ በቲ ዝዛረቦ ናይ ኩሉ ግዜ ህይወቱ ሲ ንሱ እዩ ማለት እዩ። ኣብ ቤትካ እንተ ደኣ ስዒርካ፣ ኣብ ዝኾነ ይኹን ቦታ ስዕረካ ጸላኢ የለን። ኣሜን ዶ? ኣታ ኣሜን ዶ? ስምዑኒ፣ ገዛኹም እንዳረኣኹም ክትሰምዑኒ ኣይደልየኩም እየ። መንነትኩም እንዳረኣኹም ክትስምዑኒ። እቲ ኣይደንቲቲ ናትካ ብክርስቶስ የሱስ እዚ ቅድሚ ውግእ ምጅማርካ ተዓዊትካ ኢኻ። ተዋጊእኻ ትስዕሮ ዘይኮነስ ብመንነት ትስዕሮ ጸላኢ ከም ዝኾነ፣ ንዓኻ ክርእየካ ከሎ ከም ውሉድ ኣምላኽ ጸላኢ ይፈርሓካ እዩ። ኣታ ይፈርሓኒ እዩ እንደበለኒ። ዋ፣ የፍርሓኩም ድዩ? ኣይትፍርሁ። ዋ፣ ኣይትጃጀዎም እኮ እዩ እዚ ተነቢቡ። ስለዚ ቁጽሪ 1 ክንፈልጦ ዝግብኣና እንታይ እንተ ደኣልና፣ መጀመርታ ኣምላኽ ወይ ከዓ ጎይታና የሱስ ክርስቶስ ምሳና ምህላው እዩ። ቁጽሪ 1፣ ኣብ ውግእ ቅድሚ ምእታወይሲ መን እዩ ምሳይ ዘሎ ክፈልጥ ኣለኒ። ምሳይ ዘሎ መን ኣሎ ምሳይ ድዩ ሓቀይ? መን ኣሎ ምሳይ? መን እዩ ምሳይ ዘሎ? ዝዓበየ ጎይታ ኣሎ። ኣሜን ዶ? ስብሓት ንኣምላኽ ይኹን። ስለዚ እቲ ውግእ ኣነ በይነይ ኣይኮንኩ ዝገጥሞ፣ ምሳይ ኣሎ። ክንዲ ጸድፊ ዝኾነ ጎልያድ ይምጻእ ገለ ይምጻእ፣ እስኻ ኣይኮንካን፣ እቲ ሒዝካዮ ዘለኻ እዩ ዘዐውተካ። ስብሓት ንኣምላኽ ይኹን። ምሳኻ ተጸጊዑ ዘሎ፣ ምሳኻ ዘሎ፣ ኣባኻ ዘሎ፣ ሒዝካ ዘሎ፣ ዘስገረካ ንትማሊ ኣብዚ ሎም ዘብጽሓካ፣ ሕጂ ኣብዚ በጺሑ ኣይጠልመካን እዩ፣ ኣይሓድገካን እዩ፣ ኣይጥንጥነካን እዩ። ኢየሱስ ክርስቶስ ጎይታ እዩ። ምኽንያቱ ንስኻ እንታይ ስለ ዝኾንካ? ውሉድ ስለ ዝኾንካ። ክብሪ ንጎይታ ይኹን። ስለዚ እዩ ማቴዎስ ምዕራፍ 28 ቁጽሪ 19ን 20ን ብሓንሳብ ስለ ዘሎ ኺዱ ንኹሎም ኣህዛብ ወንጌል ስበኹ ምስ በለ፣ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ዘበለ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ኢሉ ምሳኻትኩም እየ። ሲምፕል እዩ። ጎይታ ምሳይ ኣሎ እስኪ በሉ። ካብቲ ኣዝዩ ንጎይታ ዘጉህዮ ኢለ ኣነ ዝሓስብ ክነግረኩም። ኤፌሶን ምዕራፍ 4 ጳውሎስ ክጽሕፍ ከሎ ቁጽሪ 29ን 30ን፣ እቲ ንሰማዕቱ ንበረኸት ዝኸውን ንምህናጽ ከኣ ዘድሊ ሰናይ ዘበለ ዘረባ ደኣ እምበር ዘይጠቅም ዘረባ ካብ ኣፍኩም ኣይውጻእ ኢሉ። ሓቀይ? ሽዑ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። መንፈስ ቅዱስ ብምንታይ ይጉሂ እንተ ደኣ ኢልኩምኒ፣ ኪኔቲ እንጠቕሶ ከምዚ ገለ ኢልና ንዛረቦ ንላዕሊ መንነትና ዘይምፍላጥና፣ ናይቲ ዘይምፍላጥና ኸኣ ከይኣክል ከኣ እንዛረቦ ነገራት፣ ጉዳያት ቻለንጅ ምስ መጽስ፣ እምበር ዶ ኣምላኽ ምሳይ ኣሎ እዩ? ኣሎ ምሳኻ። ንመንፈስ ቅዱስ ኣይተጉህዮ ከምኡ ኢልካ። ክብሪ ንኣምላኽ ይኹን። ሰባት ክድንግጹልካ ይኽእሉ እዮም። ሰባት ብመሰረቱ ጅግና እውን ኣይፈትዉን እዮም። ጅግና እኮ ተፈታዊ ኣይኮነን። ጅግና እኮ ኣግረሲቭ እዩ። ሰሚዕኩም እንደለኹም? ጅግና መብዛሕትኡ ናይ ውግእ ሰራዊት ኣስተባህሉ ከምዚ እስኻ ከምዚ ኢልካ ሰላም ከምኡ ዝበሃል የለን። ከምዚኣ ገይሩ እዩ ሰላም ዝብለካ። ኣየቕርበካን እዩ ናብ ንጸላኢ ናብ ቅድሜኻ ኣይተቕርቦ። ብስልጣን ተረዳእ። ክብሪ ንኣምላኽ ይኹን። ስለዚ እቲ ኣብ ውሽጥና ዘሎ መንፈስ ቅዱስ ዝጉሂ እዩ፣ ዝሕጎስ ድማ እዩ። ብምንታይ ይጉሂ? መንነትና ካብ ዘይምፍላጥ ዝዋጋእና እቲ ዝዓበየ መንፈሳዊ ውግእ ናይ ሓደ ሰብ መንነቱ ዘይምፍላጥ እዩ። ቁጽሪ 1፣ know your identity። ስለዚ መጀመርታ መንነት፣ ጎይታ ምሳይ ኣሎ፣ መንፈሱ ምሳይ ኣሎ። ስለዚ ኣነ በይነይ ኣይኮንኩን። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ምሳኻ እዩ። ካልኣይ ወይ ከኣ ኣብታ ቀዳመይቲ ሀ ኢለ ኣለኹ፣ ካልኣይቲ ለ፣ ፈተናኻ ከም ዓቕምኻ ከም ዝኾነ ተረዳእ። ሓለፋ ዓቕምኻ ኣይመጸካን እዩ። ቅድሚ እቲ ዝመጽእ ዘሎ ውግእሲ ሓለፋ ዓቕምኻ ከም ዝኾነ ጌርካ ኣይተተዓባብዮ ባዕልኻ። ጸላኢ እኮ ካብቲ ናቱ ዕቤት ንላዕሊ ባዕልና ነተዓባብዮ እኮ እዩ ዓብዩ፣ ብዕብዮ ተቐይሩ ዘሎ። ቀዳማይ ቆሮንቶስ ምዕራፍ 10 ቁጽሪ 13፣ ሰብ ክጸሮ ዘይክእል ፈተና ኣይበጽሓኩምን። ኣርባዕተ ነጥቢ እዩ ገይርዋ ኣሎ። ሰብ ክጸሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ፣ ርኢኻ? ኣምላኽ እሙን እዩ እሞ፣ ምስቲ ፈተናኹም፣ ምስቲ ፈተናኹም፣ ተደመሮ ፈተናኹም፣ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውጽኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ካብ ዓቕምኹም እንታይ? ንንየው። ካብ ዓቕምኹም ንላዕሊ፣ ካብ ዓቕምኹም ሓለፍ ዝበለ ነገር ኣይመጸኩምን እዩ፣ ወይ ከዓ ኣይበጽሓኩምን እዩ። ኣርባዕተ ነጥቢ። ሓደ ካብቲ ቅድሚ መንፈሳዊ ውግእ ምግጣምና ክርዳእና፣ ዝኾነ ይኹን ፈተና ተመጽእ ልዕሊ ዓቕመይ ኣይኮነን። I can challenge it። ኣብ ልዕሊኡ ክውጣሕ ይኽእል እየ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ቤተ ክርስቲያን ቤት ናይ ሰበ ስልጣን እያ። ኩላትና ብስልጣን እንተ ደኣ ዘይተረዲእና፣ ቤት ኣምላኽ ክነግረኩም፣ ስልጣንካ እንተ ደኣ ዘይትርዳእ ኾንካ፣ ጸላኢ ኣብ ማእከል እታ ቤት ኣምላኽ ብዙሕ ስራሕ ይሰርሕ። ብዙሕ ዘሽከርክሮ ነገር የለን። ነቲ ናይ ሕጂ ናብ ደገ ጥራይ ዘይኮነ ኣብ ማእከል ከይተረፈ። ዝኾነ ይኹን ነገር ተመጸ፣ ጸሎት ዝፈቱ፣ ኣነ በቃ that's it። ኣነ ኢለኩም እየ፣ ናይዛ ዓዲ እዚኣ ንዓኹም ዝፈትወኩም ምኽንያት ብሓንቲ ምኽንያት፣ ጸሎት ትፈትዉ ኢኹም፣ ፒሪየድ፣ ኣርባዕተ ነጥቢ። ጸሎት ዝፈቱ ሰብ ማለት ከኣ ገጽ ኣምላኽ ዝደሊ ሰብ ማለት እዩ። ፍርሃት ኣምላኽ ዘለዎ ሰብ ማለት እዩ። ህልውና ናይ ኣምላኽ ክግለጽ ደስ ዝብሎ ሰብ ማለት እዩ። እግዚኣብሔር ስርሑ ክሰርሕ ፍቓድ ዝህብ ሰብ ማለት እዩ። እምነት ዘለዎ ሰብ ማለት እዩ። ክብሪ ንኣምላኽ ይኹን። ኣምላኽ ከ ካብዚ ንላዕሊ እንታይ የድልዮ? ወላ ሓንቲ። ጸሊ ጥራይ ተወዲኡ። ክብሪ ንኣምላኽ ይኹን። ኣሜን ዶ? ኣምላኽ ዝተዛረበኩም ነገር ኣሎ? It's coming። ስብሓት ንኣምላኽ ይኹን። ተዛሪቡ እግዚኣብሔር ኣይሓድጎን እዩ። ነቲ ዝበሎ ክገብሮ እዩ። ኣብ ቦታኻ ደው ምባል፣ ነቲ ዝሃበካ ቃል ተስፋ ኣጸቢቕካ ምሓዝ፣ ንዑ ኩሉ ግዜ ምዝራብ። ፈተና እንተመጸኸ ልዕሊ ዓቕሚ ኣይኮነን፣ ናብቲ ዝበለኒ መሰጋገሪ መድረኸ እዩ። ኣሜን ዶ? ዝደፍኣካ ደሎ ናብቲ ቦታ እዩ ዝደፍኣኒ ዘሎ ኢኻ ትብሎ። ክብሪ ንኣምላኽ ይኹን። ስለዚ ካብቲ ዝተዛረበካ ወጻኢ ዝኸውን ነገር ወላ ሓደ የለን። መንፈሳዊ ዓለም እዩ ዝእመን። እቲ ካብቲ ዝረአ ንላዕሊ እቲ ዘይረአ እዩ ዝእመን። እግዚኣብሔር ይባረኽ። ነቲ ዝረኣይ ካብ ዘይረኣይ ዝጸውዖ ኣምላኽ ንሱ ካብ ተዛረበካ ትውዳእ። ኣምላኽ እሙን እዩ። ኢየሱስ ክርስቶስ ጎይታ እዩ። ቅድሚ ውግእኻ ዕዉት ከም ዝኾንካ እመን። ዕዉት ከም ዝኾንካ፣ ኣብ ዓራት ኮለኻ ከም ትዕወት። ስምዑኒ፣ ኣብ ድፋዕ ምሳተ ኣብ ዓራት ኮለኻ ንስኻ ዕዉት ኢኻ። ትውዳእ። ኢየሱስ ክርስቶስ ጎይታ እዩ። ቤት ኣምላኽ ማለት ናይ ዕዉታት ሰባት መተኣኻኸቢ ማለት እዩ። እግዚኣብሔር ይመስገን። ናይ ዕዉታት ሰባት፣ ናይ ዕዉታት ሰባት። ቀዳማይ ዮሃንስ ምዕራፍ 4 ቁጽሪ 4 እንታይ ይብለና? ኣቱም ደቂ፣ ንስኻትኩም ካብ ኣምላኽ ኢኹም። ኣታ ኣሜን እንደበሉኒ። ኣቱም ደቂ፣ ንስኻትኩም ካብ መን ኢኹም? ካብ ኣምላኽ ኢኹም። እስኪ ካብ ኣምላኽ ዝኾነ ንኣምላኽ ክብሪ ይሃቦ። ሃሌሉያ። ንስኻትኩም ካብ ኣምላኽ ኢኹም። ንሕና ካብ መን ኢና? ካብ ኣምላኽ ኢና። ዓሌት ኣምላኽ፣ ዘርኢ ኣምላኽ፣ ውሉድ ኣምላኽ፣ መንነቶም ዝፈልጡ ሰበ ስልጣን። ሃሌሉያ። ኣቱም ደቂ፣ ንስኻትኩም ካብ መን ኢኹም? ካብ ኣምላኽ ኢኹም። ሱር መሰረትኩም ካብ ኣምላኽ ኢኹም። ኢየሱስ ክርስቶስ ጎይታ እዩ። ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎ ኣለኹም። ኣሜን ዶ? ካብቲ ኣብ ዓለም ዘሎ ኣባኻትኩም ዘሎ ይዓቢ ስለ ዝኾነ እንታይ ጌርኩም ኣለኹም? ጸላኢ ገና ኣብ ግጥም ኣብ ሜዳ ከይተፋለምና ከለና ስዑር ምዃኑ ፈልጥ እዩ። ንስኻ ዕዉት ምዃንካ ትፈልጥ ዶ እዩ ትሕቶ ሕጂ? ጸላኢ ይፈልጥ እዩ። ሓደ ሓደ ግዜ ኣለዉ፣ ኣምላኽ ምሕረት ግበረሎም፣ ገለገለ ኣሕዋት ኣለዉ። ሽሞም ንድሕነቶም ኣብዚ የለኹም ድሓን። የሕዋተይ፣ ደቂ ኣስቄዋ እኮ ርኢኹም ዶ? ከመይ ገይሩ፣ በቃ ከመይ ገይሩ ክሳብ ከም ዝገበሮም። ደቂ ኣስቄዋ ኣመንቲ ኣይኮኑን። እንታይ እዚ? ካብ ኣምላኽ ዝኾነ ንዓለም ይስዕራ። ክብሪ ንኣምላኽ ይኹን። እግዚኣብሔር ይመስገን። ዘደቅሰኒ ጥቕሲ ትንገረኒ፣ ዘበራብረኒ ንገረኒ ሕጂ። ያ፣ ዘበራብረኒ፣ ብስልጣን ዘግልጸኒ። ክብሪ ንኣምላኽ ይኹን። ንህዝበይ ንበረኸት ክኸውን ዘዳልወኒ፣ መንነተይ ዘፍልጠኒ። እግዚኣብሔር ይባረኽ። ስምዑኒ፣ ከምዚ ጸላኢ ሰይጣን መስቀል በርሕ ኢልኩም ከምዚ ዓይነት መስቀል ገለ ጌርኩም ኣብ ገዛኻ ሰቒልካዮ ጸላኢ ንዑ ይኮነ፣ ንዓኻ እዩ ዝበርሓካ። ምኽንያቱ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና እንድሕን ግና ሓይሊ ኣምላኽ ንምድሓን እዩ። ሃሌሉያ፣ እግዚኣብሔር ይባረኽ። መንነቱ ዝተረድአ፣ ንሕና ካብ ኣምላኽ ኢና። ካብ ኣምላኽ ዝኾነ ኸዓ ንዓለም እንታይ ይገብራ? ይስዕራ። Game was over። በቃ ቅድሚ እቲ ጸወታ ተወዲኡ እኮ እዩ። ሃሌሉያ፣ ኢየሱስ ክርስቶስ ጎይታ እዩ። ያ፣ ምኽንያት ዓወትካ ውልድነትካ እዩ። ምኽንያት ዓወተይ እስኪ በሉ። ምኽንያት ዓወተይ። ኣንታ ጥዑይ ገርኩም እንዶ እንታይ ኢኹም? ውልድነተይ። ኢየሱስ ክርስቶስ ጎይታ እዩ። ኣብ ቀዳማይ ዮሃንስ ምዕራፍ 5 ቁጽሪ 4 እንታይ ዝብል? ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። ሕጂ ስምዑኒ፣ ብዚ ካብ ኣምላኽ ዝተወልደ ዘበለ ኩሉ፣ እስኪ በሉ፣ ዘበለ ኩሉ ንዓለም እንታይ ይገብራ? ይስዕራ። ካብ ኣምላኽ ተወሊድካ ዶ ኣይተወለድካን? ዝተወለደ ሓፍ የብል። ሕጂ ተወልደ፣ ተወልደ ሓፍ ኣብል። ያ። እምበኣር ካብ ኣምላኽ ዝተወልደ ዘበለ ኩሉ እንታይ ይገብር? ንዓለም ይስዕራ። ክብሪ ንኣምላኽ ይኹን። ስምዑኒ፣ ብጠባይ እንተ ደኣ መጺኹም፣ ጠባየኛ፣ A ፕላስ ጠባይ ክህልወኒ ይኽእል እዩ። ኣብ መንፈሳውነት እንተ ደኣ መጺኻ፣ ጠባየኛ ኣይሰርሕን እዩ ዝሓወይ። ብስልጣን ኢኻ ደው ትብል። እግዚኣብሔር ይባረኽ። ብመንፈሳውነተይ ገለ ቀልዲ ገለ ዝበሃል የለን። ሓደ ሓደ ግዜ ነብሰይ ከምዚ ዲፕሎማት ገለገለ እንተ ደኣ ኖ ዝብለኒ ውሽጢ ኣለኒ። You are not። ክብሪ ንኣምላኽ ይኹን። በበቲ ዝተዋሃበና መንነት ክንግለጽ እዩ ፍቓድ ኣምላኽ። ግርማና ጽባቄና በበቲ ዝሃበና ምግላጽ እዩ። ሃሌሉያ። እታ ንዓለም እንስዕረላ ስዕረት ከኣ እንታይ ኢና እያ? እምነትና እያ። ንዓለም ስዕራኸ እቲ ንየሱስ ንሱ ወዲ ኣምላኽ ምዃኑ ዝኣምኖ እንተዘይኮይኑስ መን እዩ? ንዓለም ስዕራ መን እዩ? እቲ ንየሱስ ንሱ ወዲ ኣምላኽ ምዃኑ፣ የሱስ ወዲ ኣምላኽ እዩ ዝበሎ። እቲ ንዓለም ስዕራ መን እዩ ኢልካ ሕቶ። ኣየናይ እዩ? እቲ ንየሱስ ወዲ ኣምላኽ ምዃኑ ዝኣምኖ ተዘይኮይኑ መን እዩ ካልእ? ካልእ ክስዕራ ዝኽእል ወላ ሓደ የለን። ስብሓት ንኣምላኽ ይኹን። ስምዑኒ፣ መንነትና ስለ ዝቐየርና እዮም ዘይሕዙና። ድግምቲ ኣይሰርሕ ኣባኻ፣ መስተፋቕር ኣይሰርሕ ኣባኻ፣ ገለገለ ይሰርሕ ኣባኻ። ኣብቲ ተዓትዒቱ ተታሒዙ ገለ ከሎ ብድጋም ገለገለ ተታሒዙ ከሎ ኣብዚ ንስኻ ድጋም ኣየፍርሓካ፣ መድገምቲ ኣየፍርሓካ፣ ጥንቆላ ኣየፍርሓካ። ካብዚ ዝዓቢ ሓርነት እንታይ ደሊ? እሞ ከምኡ ምዃኑ እንተ ደኣ ተረዲእካ መንነትካ፣ ካልኦት ዝተኣሰሩ ኣለዉ። ስለዚ ንሶም ክመጹ እንታይ ክትገብር ኣለካ? ብስልጣን ምግላጽ። ኣሜን ዶ? ነቲ ቃል ብሓይሊ ምዝራብ። ሃሌሉያ። ብስልጣን ምዝራብ። ቃል ኣምላኽ እዩ ቦታ ናይ ሰበ ስልጣናት ጥሒሱ ዝኸይድ። ስምዑኒ፣ ቤት ኣምላኽ ማለት ጀነራላት ከይተረፉ ማዕርጎም ሓቢኦም ዝኣትዉላ፣ ናይ ኣምላኽ ህልውና ዝግለጸላ፣ ክብሪ ኣምላኽ ዝግለጸላ እያ። መን እዮም ንቤት ኣምላኽ ግን ቦታኣ ዝሕልውላ፣ ክብራ ዝሕልውላ እንተ ደኣ ኢልኩም፣ እቶም ኣገልገልታ እዮም። ኣገልገልቲ ሓድሽ ኪዳን ኢና ኢልና ንኣምን እንተ ደኣ ኮይንና፣ ቁጽሪ ሓደ ልዕሊ ኩሉ ብመንነትና ኢና ንራኸብ። ሕውነትና ብውልድነትና እዩ። ክንግለጽ ከለና ብመንነትና ኢና። ኣሜን ዶ? ብስልጣን ኣብቲ ንግለጽ። ኣምላኽ ዝተመስገነ ይኹን። ሃሌሉያ። ራዕራዕ እንዳበሉ ዝኣትውላ፣ ኣጋንንቲ ዘይስልጥኑላ፣ ርኢኹም ኣለኹም? መባጨውቲ ዘይስልጥኑላ። ኣብ ቤት ኣምላኽ ኮይኑ ዘላግጽ ሰብ እንተ ደኣ ሃልዩ፣ I'm so sorry። ነዊሕ ከይከድና ብሓንሳብ ከም ዘይንኸይድ ክነግረካ ደሊ። መላገጺ እንተ ደኣ ኾንካ። ምኽንያቱ ቤት ኣምላኽ ቤት ኣምላኽ እያ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ኣታ ኣሜን ዶ? ካልእ ኣገልጋሊ ናይታ ደጌታት ሲኦል ዘይሕይልዋ ማሕበር ኢኻ። ጎይታና የሱስ ሰባት ንወዲ ሰብ መን ይብልዎ ኢሎሞ ኢሉ ምስ ሓተተ ተዛሪቦሞ ነናቶም። ንስኻትኩም ከ መን ትብሉኒ ኢሉ። ጴጥሮስ፣ ስምዖን ጴጥሮስ እንታይ ኢልዎ? ንስኻ ክርስቶስ ወዲ ህያው ኣምላኽ ኢኻ። ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኢልዎ። ንማሕበረይ ኣብዛ ከውሒ እዚኣ እንታይ ክገብራ እየ? ክሃንጻ እየ። ደጌታት ሲኦል ከኣ ኣይሕይልዋን። ደጌታት ሲኦል ኣይዋግእዋን ኣይበለን፣ ኣይሕይልዋን እዮም። ደጌታት ሲኦል ሓይሎማ፣ ናይ ሲኦል ምኽርን ናይ ሲኦል ሓይልታትን ኣብ ቤት ኣምላኽ ሰልጢኖም ኣይከዱን እዮም። መን እዮም ግን ከምኡ ንኸይትኸውን ዝከላኸሉላ? መን እዮም ዝሕልውዋ እንተ ደኣ ኢልና ግን፣ እቶም መንነቶም ዝፈልጡ፣ ናይ መን ኣገልገልቲ ምዃኖም ዝፈልጡ፣ ናይ ኣየነይቲ ማሕበር ኣገልገልቲ ምዃኖም ዝፈልጡ፣ ናይታ እንታይ ደጌታት ሲኦል ዘይሕይልዋ ማሕበር። ክብሪ ንኣምላኽ ይኹን። ኣሜን ዶ? እግዚኣብሔር ይባረኽ። That's why ድማ ኩላትና መንነትና ምስ ፈለጥና ሽዑ ቁፅሪ 1 ካብቲ ብምብጋስ እንታይ ክንገብር ይግብኣና ማለት እዩ? ቅድሚ ውግእ ምእታውና እንታይ ምግባር የድልና? መጀመርታ በርትዕ። እስኪ በርትዕ በሎ ምሳኹም ዘሎ። በርትዕ በልዎ ደኣ። በርትዕ፣ በርትዕ ብኻልእ ኣይትመጽን እያ፣ ባይ ዘ ወይ። ብርትዐ ካብ ላዕሊ እያ። ብጣዕሚ ጎይታ ይባረኩም መዘምራን። ጎይታ ይባረካ ዴቭ ሓወይ። ኣምላኽ ይባረኩም ብጣዕሚ። እግዚኣብሔር ይባረክ። ካብ መጀመርትኡ እቲ ኣነ እቲ መንፈስ ዶ ርኢኹሞ ጅምር ከብል ከሎ ውግእ እዩ ነይሩ። ኣብ ዝኾነ ይኹን እዋን ናይ ብሓቂ ኣማኑኤል ቤተ ክርስቲያን ሂውስተን ንኣምላኽ ከተመስግኑ ኣለኩም። ስምዑኒ፣ መንፈስ ኣምላኽ ክዛረብ ገለ ከሎ መንፈስ ቅዱስ ከምዚ ይብል ኣሎ ኢሉ ዘይክዛረብ ይኽእል እዩ ሰብ። እቲ መንፈስ ግን you know it, you feel it። በቃ ሲ ኣረስርስ የብለካ። ሃሌሉያ። ኣብቲ ደገ ክትዛረቦ ዝጸናሕካ ዘረባሲ ኣብዚ መጺኡ እቲ ሰባኻይ እንታይ ገብረካ? ይዛረበካ። እዚ ነቲ ኣነ ዝብሎ ዝነበርኩ ከመይ ጌርካ ትዛረቦ? ወይ ከዓኒ ንዓይ እኮ ኢኻ ትዛረበኒ ነርካ ዝብሉ ከምኡ ዓይነት ሰብ ኣሎ ይበሃል። ኖ፣ ንመን ደኣ? ነዚ መንደቕ ክዛረብ መቸም ተስፋ ገብር ኣይመጻኹን። ናይ ግዲ መንፈስ ኣምላኽ እኮ ይዛረበካ ኣሎ ማለት እኮ እዩ። ምኽንያቱ ዝበለጸ ነገር ናትካ ስለ ዝደሊ። ክብሪ ንኣምላኽ ይኹን። ክንብርትዕ ገለ ኮልና ቋንቋና እንዳነከየ እዩ ዝኸይድ። መንፈሳዊ ዓቕምና እንዳበርትዐ ይኸይድ። ዘረባን ምዝራብን ዝንኪ መንፈሳዊ ሃዋህው ክዕብልል ከሎ እዩ። ጸሎት ኣብ ዝበዝሓሉ ጣውላ እንዳወሓደ እዩ ዝኸይድ። ኩሎም ኣድለይቲ እኳ እንተኾኑ፣ ቤት ኣምላኽ ግን ልዕሊ ዝኾነ ይኹን ነገር ምርሒታ ትቕበሎ ዳይሬክሽን ካብ መንፈስ ቅዱስ ስለ ዝኾነ፣ ቁጽሪ 1 መለለዪ ናይ ማሕበር ኣምላኽ ብዝሒ ጉባኤታታ እዩ። እዚ ማሕበር እዚ ሶኒ ኣሎ፣ ሶኒ ፕሮግራም ኣሎ፣ ሰሉስ ኣሎ፣ ረቡዕ ከኣ ተጀሚሩ። እቶም እንተስ ሸውሃትኩም ዝተዓጸወ ድዩ ግዜ ዘይብልኩም ገለ ዘይትመጹ ብዙሓት ኢኹም። ብዝኾነ ግን ፕሮግራም ግን ተኸፊቱ ኣሎ። ሓሙስ ኣሎ፣ ረእይዎ፣ ባይብል ስታዲ ኣሎ። ዓርቢ ኣሎ፣ ሓዳር ጸሎት ኣሎ። እንደገና ባይብል ስታዲ ኣሎ። ቀዳም ኣሎ፣ ናይ ደቅና ኣብዚ ኣሎ። እዚ ኩሉ it's a real blessing ካብ ኣምላኽ ኣሕዋተይ። ብሓቂ፣ ብሓቂ። ንባዕሉ ኣብዚ ቀንዮም እዮም ደቅና። ሓቂ ምሽ? እዚ ምእኻል ኣብይዎም ተባሂሉ። ምውጻእ እንዲኻ ኣቢኻ ደፊኦም እቶም ቆልዑ ከውጽኡኻ እዮም ሽዑ። ያ። ከምኡ ኣሎ፣ ከምኡታት እኮ ኣሎ። ስለዚ እግዚኣብሔር ይመስገን። ነዳልኡ ከለና እግዚኣብሔር ይባረኽ። ወፈያታትና ወፊ ከዓ ተጻሒፉ ኣሎ። እግዚኣብሔር ይመስገን። ኣሜን ዶ? ክብሪ ንኣምላኽ ይኹን። ስለዚ ቅድሚ ናብ ውግእ ምእታውና ሓደ ካብቲ ዘድልየና እንታይ እዩ? በርትዕ። ጳውሎስ ንሰብ ኤፌሶን ምዕራፍ 6 ቁጽሪ 10 እንታይ ኢልዎም? ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ። እቲ መንፈስ ሓደ ምዃኑ ክነግረኩም። ኣንተ ከምኡ ኢልካ ሓቂ ምሽ? ንግሆ ከዓ እንዳጸለና ኮልና ምስ ሽማግለታት ማለት እዩ። ዮኒ ኣብ ሓንቲ ርእሲ ይጽሊ ነይሩ። ልክዕ ነዛ ጥቕሲ እዚኣ እዩ ምጽዋ። ኣነኸ ኮንፈርሜሽን እዩ። ንዓይ I know it በቃ። ከምኡ ኢለ ይነገርኩን፣ ሕጂ ነጊረካ ኣለኹ። ቀጽሎ ኢኻ። እግዚኣብሔር ይባረክ። ሃሌሉያ። በርትዕ ማለት ጅግና ኹን። ናይ መን ከም ዝኾንካ ተረዳእ። ኣይትፍራሕ፣ ኣይትስጋእ፣ ኣይትጃጁ። ውግእ ቅድሚ ውግእኻ ከምዚ፣ ምሽ ከምኡ ዝበሃል ኣሎ። ፈራሓት ቅድሚ ውግእ፣ ተባዓት ድሕሪ ዓወት ይንቅጥቀጡ ይበሃል። ፈራሕ ቅድሚ ውግእ እዩ ዝጃጁ። ራዕራዕራዕራዕራዕ እዩ ዝኣቱ። እዚ ናብ ኲናት ኣየድልየን እዩ። ኣብ ገዛ ክፍልታት ጽናሕ ኢኻ ትብሎ ነዚ። በቃ መጋባይ ኢኻ ትገብሮ ነዚ። ውግእ ትብዓት ይደሊ እዩ ማለት እዩ። That's why ጳውሎስ ብጎይታን ብጽንዓት ሓይሉ እንታይ ግበሩ? በርትዑ ኢሉ ሽዑ። ሽዑ ናብ ስልቲ ውግእ ኸይድ ደልዩ። ምኽንያቱ ቅልስ ኣለና። ብዝተረፈ ኣሕዋተየ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ እንታይ ግበሩ? ልበሱ። ቅልስ ኣለና። ማዕርጋት ተጠቓቒሶም ኣለዉ። ሓደ ብሓደ ሕልቅነት ዝበሃል ኣለዉ፣ ስልጣናት ኣለዉ፣ ናይ ጸልማት ገዛእቲ ዓለም ኣለዉ፣ መናፍስቲ እከይ ዝበሃል ኣለዉ። ነዞም ኩሎም ማዕርጎም ብዘየገድስ፣ እንታይ እዩ ዝመስል ብዘየገድስ፣ ብጎይታን ብጽንዓት ሓይልን ዝበርትዐ ሰብ ነቲ ናቶም ርኢኹም ኣለኹም፣ ነቲ ናቶም ዕጥቂ ዘይኮነ ነቲ ምስኡ ዘሎ ኣምላኽ እዩ ዝኣምን። ኣሜን ዶ? ክብሪ ንኣምላኽ ይኹን። ሰራዊት ሶርያ ከምዚ ኢሎም ምስ ከበቦም፣ ኤልሳዕ ናይ ኣምላኽ ሰብ ገና ከይመጹ ከለዉ ዝርኢ፣ ኣብ ገዝኡ ከሎሲ ኩሉ ምንቅስቓስ፣ እቲ ኩሉ ዝንቀሳቐስ ዘሎ ጉዳያት ፈልጦ እዩ እሱ። ኣምላኽ ኮታ የዒንትኹም ይኽፈቶ። ስግኣት ዘይህልዎ ሰብ መን ምዃኑ ትፈልጡ ዶ? ዝርኢ ሰብ ወይ ከዓ ዝሰምዕ ሰብ እዩ። ኣጆኻ ኣምላኽ ምሳና እንዲ እንታይ ይብለካ? ከምዚ ኣንታ ውግእ እንዲ በለ፣ እውይ ኣነስ ከምኡ እንዲ በዚሕኒ፣ እውይ ተታሒዝና በቃ። በቃ፣ በቃ ሎሚ። ኣሜን ዶ? ክብሪ ንኣምላኽ ይኹን። ጠፋና ኢሉ ጋሕዚ። ጋሕዚ ንዝረአ ነገር እዩ ዝኣምን። እቲ ከባቢ ዘሎ እዩ ዝኣምን። ነቲ ኣብ ዓይኑ ዝሪኦ እዩ ዝኣምን። ናይ ኣምላኽ ሰብ ማለት ግን ጸላእቲ መጺኦሞ ከለዉ፣ ከቢቦሞ ከለዉ፣ ነቲ ኣብ ኢድ ኣምላኽ ዘሎ ስልጣን ዝርኢ ሰብ እዩ። ብመን ከም ዝኣመነ ዝፈልጥ ሰብ እዩ። ኦ እግዚኣብሔር ኢልካ። ኖ፣ ኖ፣ ኣለዉ እኮ ምሳና ከምዚ ናይ ሓዊ ሰረገላ ኣፍራስ ኣለዉ ኢሉ ኣይበሎን። ምኽንያቱ ናይዚ ፈውሲ ጸሎት ዘይኮነ የዒንቲ ምኽፋት እያ ተድሊ። ሓንቲ እያ እታ መድሃኒት እኮ፣ የዒንትኻ ይከፈት። ትውዳእ። የዒንትና ምስ ተኸፈተ እንገብሮ ዘለና ነገር ኩሉ ኢና ንኣልዮ። እንታይ እየ ዝገብር ነይረ ትብል። መንፈሳዊ ነገር ምስ በርሃልካሲ እንታይ እየ ዝገብር ነይረ? የሕዋተይ፣ ብብዙሕ መገዲ ተቐንኡ ሰባት ክትህልዉ ትኽእሉ ኢኹም። ኦፍ ኮርስ ኣለኹም ድማ። እቲ ዝዓበየ ኣምላኽ ዝሕጎሰሉ ቅንኣት ግን ናይ ቤቱ ቅንኣት እዩ። እግዚኣብሔር ይመስገን። ኣሜን ዶ? ስብሓት ንኣምላኽ። ኣብዚ ጋ ዕዮ ኣምላኽ ንምግባር ኢና ተኣኻኺብና ዘለና። ዕዮ ኣምላኽ ከመይ ይሳለጥ ኣሎ? ይጎይ ደሎ። ይጎይ ደሎ። መን እዩ ዝጎይ እንተ ደኣ ኣልና? መን እዩ ዝጎይ? ተዋጋኢ ሰራዊት እዩ ዝጎይ። ተዋጋኢ ሰራዊት ንኻልእ ግዜ ዝበሃል የብሉን። ኣማኒ ማለት ኩሉ ሳዕ ጸላኢ ከም ዘለዎ፣ ማለት ሰይጣን ዘይድቅስ ትጉህ ጸላኢ ከም ዝኾነ፣ በየናይቲ ሰዓት፣ ኣበየናይ ግዜ፣ በየናይ ነገር ከጥቅዕ ከም ዝኽእል ተረዲኡ፣ ኩሉ ግዜ ኣለርት ዝኾነ፣ ንቑሕ ዝኾነ እዩ። ኢየሱስ ክርስቶስ ጎይታ እዩ። በቃ እዚ ኣባና ዘሎ ነገር ብዙሓት ሰባት ዝደልይዎ እዩ። ይገርመኩም፣ ካልኦት ሰባት ነዚ ይደልይዎ፣ ገለ ሰብ ከ ኣብዚ ከሎ ነቲ ይናፍቖ። ኣብዚ ኮይኑሲ ነቲ ይናፍቖ። ከም ዝናፍቖ ብምንታይ ተረጋግጽ በሉኒ? ብምንታይ ተረጋግጽ ኢልኩም ሕተቱኒ። ዕላልካ ናይ ሰማይ ዘይኮነ ናይ ምድሪ ኸውን። ኣብ ቤት ኣምላኽ ንተሕልፎ ግዜ ክንደይ ኮብቲ እኮ ምኸሰብኩሉ ኢልካ ናይ ዓለም ነገር ባህባህ ይብለካ። ናይ ኣምላኽ ነገር ኣብ ኣንደበትካ ኣይርከብን እዩ። ኣብ ቤት ኣምላኽ ጥዑም ነሕዋትካ ክንዲ ትኸውን፣ እቲ ኣብ ዓለም ዘሎ ተርእዮታት ኣብዚ ቤት ኣምላኽ ክተምጽኦ ትደሊ። ገሊኡ ኸዓ ተፈራሓይ ክኸውን ደሊ። ኣነ ክነግረኩም ሲምፕል ትግርኛ ማለት እዩ። ክፈርሓካ ዝጀመርኩላ መዓልቲ ኣምላኽ እታ መገዲ ይእለየኒ። ከኽብረኩም እምበር ክፈርሓኩም መጽሓፍ ቅዱስ ኣይእዝዘኒ። ሕልፍን ትርፍን እኳ ደኣ የኽብረኩም። ንምንታይ እንተ ደኣ ኢልኩም፣ ክቡራት ስለ ዝኾንኩም። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። ንምንታይ እንተ ደኣ ኢልና፣ ኣብ ኣዒንቲ እግዚኣብሔር ክቡራት ስለ ዝኾንኩም። ክብሪ ንኣምላኽ ይኹን። ኢሳያስ ከምኡ ኢሉ 49:5፣ ኣነስ ኣብ ኣዒንቲ እግዚኣብሔር ክቡር እየ፣ ኣምላኸይ ድማ ሓይለይ ኮነ። ክብሪ ንኣምላኽ ይኹን። ማንም ንሓድሕድና ኣይንፈራራሕ። ምፍርራሕ ዝበሃል ኣብዚ ከነፈራርሖ ዝግብኣና ጸላኢ ኣብቲ ገለ ከሎስ ንሓድሕድና ክንፈራራሕ እዩ ዝደልየና ጸላኢ። ኖ፣ ኣነ ኣፍቃሪ ኣሕዋተይ እየ። ትውዳእ። እግዚኣብሔር ይመስገን። ስለዚ ሓደ ሓደ ግዜ እክይቲ መዓልቲ ትበሃል ኣላ፣ ክፍእቲ መዓልቲ። እክይቲ፣ እኩይ፣ እኩይ እኳ፣ እውይ፣ ክሶ እኩይ እንዲ ዝበሃል ዶ ሰሚዕኩም ኣለኹም? ከምኡ ኣሎ ኣብቲ ሓደ። ግን ርኢኹም ጳውሎስ እኩይ። ስለዚ በታ እክይቲ መዓልቲ ምቅዋም ምእንቲ ክትክእሉስ፣ ኩሉ ምስ ኣስለጥኩም እውን ደው ክትብሉስ፣ ብዘሎ ኣጽዋር ኣምላኽ ኣልዕሉ። ኣይገርመኩምን? ሓደ በታ እክይቲ መዓልቲ ደው ምባል ቀላል ኣይኮነትን። ፈታኒት እያ። ደው ክትብሉ። ካልእ ኸ ኩሉ ምስ ኣስለጥካ፣ ምስ ሰለጠካ ደው ክትብል ከዓ ብጣዕሚ ከቢድ ከዓ፣ ምስ ሰለጠካ ከዓ ኣሎ ተዛነ፣ ናይ ተዛነ ህይወት። ኖ፣ ዋላ ምስ ሰለጠካ ደው ክትብል ብዘሎ ኣጽዋር ኣምላኽ እንታይ ግበሩ? ኣልዕሉ። ኣብቲ ልበሱ ኢሉ፣ ኣብዚ ከዓ ኣልዕልዎ። ክብሪ ንኣምላኽ ይኹን። ሓደ ጸላኢ ኣለና፣ ሰይጣን እዩ። ንሕና ንሓድና ኣሕዋት ኢና። ኣሜን ዶ? ኢየሱስ ክርስቶስ ጎይታ እዩ። ቀጺሉ ጳውሎስ እንታይ ይብል ኣብ እታ ናይ ኤፌሶን ዘሰይም ካብ ቁጽሪ 13 ምዕራፍ 6 እየ ዘለኹ። ስለዚ በታ እክይቲ መዓልቲ፣ ኦኬ፣ ናብ 14 ክኸይድ፣ እሳ ኣንቢበያ ስለ ዝኾንኩ። ደጊም ሕቖኹም ብሓቂ ተዓጢቕኩም ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስናይዚ ኩሉ ነቲ ናይቲ ክፉእ ርሱን መንትግ ዘበለ ከተጥፍኡሉ እትኽእሉ ዋልታ እምነት ኣልዕሉ። ርሱን መንትግ ዝበሃል ኣሎ። ርሱን መንትግ ዶ ርኢኹም ኣለኹም? ብጣዕሚ። ማንቲግ ዝፈልጥ መን ኣሎ? ማንቲግ ዝፈልጥ? ኦ፣ ማንቲግ ገና ሓደገኛ እዩ። ውይ ከብለካ ዝኽእል ብጣዕሚ ተሪራ ተሃራርማ እዩ ማለት እዩ። ርሱን ክኸውን ከሎ ከሎ ከዓ ገደደ። እንታይ ግን ምዃኑ ፈውሱ ግን ይነግረና ማለት እዩ። ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ቃል ኣምላኽ ሓዙ እስኪ በሎ። ቃል ኣምላኽ ሓዙ። ቃል ኣምላኽ ምሓዝና መጀመርታ ንዓና ከም ሰባት መን ምዃንና ስለ ዝነግረና፣ ኣይደንቲቲ ናትና ስለ ዝነግረና፣ መን እዩ ጸላኢና፣ እንታይ ዓቕሚ ኣለዎ ስለ ዝነግረና፣ በቃ ምንዑ ምስ ፈለጥናዮ ኩሉ ነገር ትሕቲ እዩ። ክብሪ ንኣምላኽ ይኹን። ስለዚ ኩሉ ሳዕ ቃል ኣምላኽ ሓዙ ማለት መጽሓፍ ቅዱስ ሓዙ ማለት ኣይኮነን። ቃል ኣምላኽ ሓዙ ማለት መጽሓፍ ቅዱስ ሒዝካዮ እንተዘየንበብካዮ እንታይ ይገብረልካ? መጽሓፍ ቅዱሰይ ብሓዳሽ እያ ዘላ፣ ተጠቒመላ ኣይፈልጥን እየ፣ ንጎይታ ከረክባ ይዳሎ ኣለኹ። ጎይታ ዘይተነበበ ኣይቅበልን እዩ። ክንደይ ኣንቢብካዮ፣ ክሳዕ ክንደይ ተለዊጥካሉ እዩ። ይገንጸል እሞ ይነበብ። ክብሪ ንኣምላኽ ይኹን። እግዚኣብሔር ይመስገን። እቲ ብዛዕባኻ ዝተጻሕፈ ትኽክል ከተንብቦ ዝገብረካ መጽሓፍ ቅዱስ እዩ። ቃል እግዚኣብሔር ኣብ ውሽጥኻ ክመጽእ ከሎ ከሎ ግን፣ እዚ ድማ እቲ ንጎይትኦም ዝኸውን ቃል እግዚኣብሔር እዩ ዝብልሲ፣ ናባኻ ብስመይ ንዓይ ዝምልከት ቃልሲ ካብቲ ውሽጢ ቃሉ ይመጸኒ። እዚ እቲ ንዞርባቤል ዝኸውን ቃል እግዚኣብሔር ተጻሒፉ ኣሎ ድዩ ኣይተጻሕፈን? ዞርባቤል እኮ ሓደ ሰብ እዩ። እግዚኣብሔርሲ ብኣድራሽኡ ብሽሙስ ልኢኹሉ። ጸላኢ እዚ ክግተር ከሎ ኣነ እኮ ናይ ኣምላኽ ሰብ እየ። ሕጂ ንሕና ናይ ኣምላኽ ሰብ እየ ገለ እንተ ደኣ ኢሉ ሰብ ገለ ገሌና ከምዚ ዕግርግር ዘብሎ ሰብ ዋላ ኣሎ። ዋላ ዕግርግር ተቢልካ፣ እወ። ስምዑኒ የሕዋተይ፣ ጸሎት ኣዝዩ ዘገድስ ሓደ መንፈሳዊ ብርትዐ ኣብ ውግእ ክትብርትዕ ዝገብረካ ናይ ጸሎት ልምምድካ እዩ። ክብሪ ንኣምላኽ ይኹን። ኣታ ኣሜን ዶ? ሓደ ነገር እንታይ እየ ክብል ደልየ? ሓደ ሰብሲ እንታይ ኢሉ ጽሒፉ መስለኩም? "When a man stops praying, he starts playing with defeat" ኢሉ። ጸሎት ዘቋረጸ ሰብ ምስ ምንታይ ይጻወት? ምስ ስዕረት። በቃ ተሳዒሩ፣ ናይ ስዕረት ጸወታ ማለት ናይ ዓወት ኣይኮነን፣ ናይ ስዕረት። ጸሎት ከነቋርጽ ገለ ኮልና ኣብ ህይወትና እንታይ እዩ ዝምዕብል እንተ ደኣ ኢልና፣ ናይ ዓወት መንፈስ ኣይኮነን ዝሕዘና። እቲ ብዝቐለለ መገዲ ሓሳብ ኣምላኽ፣ መንፈስ ኣምላኽ ዝዛረበና ዝነበረሲ ውሽጥና እንታይ ይኸውን መሰልኩም? እንዳሰነፈ፣ እናተረዳእናስ ገለ ነገር ከም ዝጎደለና ይርዳእና ውሽጥና። ካብ ምንታይ ይመጽእ እዚ? ካብ ዘይምጽላይ። ምጽላይ እናጸለኻ እተማዕብሎ ልምምድ እዩ እምበር፣ ተማሂርካ እተጥርዮ እውን ኣይኮነን። ጸሎት ብትምህርቲ ይዕረ፣ ብቐዳማይ ይብል ነይረ። ጸሎት ብትምህርቲ ክዕረ ይኽእል እዩ። መንፈስ ጸሎት ግን ብትምህርቲ ኣይተምጽኦን ኢኻ። መንፈስ ጸሎት ኣብ ውሽጢ ጸሎት ኮንካ እተጥርዮ መንፈሳዊ ሃዋህው እዩ። ስለዚ ድማ እዩ ቤት ኣምላኽ ንጸሎት ክትዕድም ገለ ኮላ ኩሉ ሰብ ክመጽእ ዘለዎ፣ ማለት እቲ ዘለዎ ግዜ ማለት ናይ ስራሕ ርዱእ ስለ ዝኾነ ማለት እዩ። ስለዚ ክልተ ዓርቢ ንኣብነት ተኣዊጁ ኣሎ። ትማሊ ዓርቢ ብዙሕ ሰብ መጺኡ ነይሩ። ዘይመጻኹም ከኣ ብዝተፈላለየ ዘይጠዓመኩም ከኣ ጽባሕ ዓርቢ እውን ኣለና ማለት እዩ። ኩሉ ግዜ ዓርቢ ዓርቢ እውን ኣሎ። ሕጂ ግን ናይ ትምህርትን ናይ ጸሎትን ግዜ ተተሓሒዘን ንኽምህር ቤተ ክርስቲያን ብዝሃበትኒ ኣብኣ ይምህር ኣለኹ ማለት እዩ። ስለዚ please join us። ንምንታይ መሰልኩም? ኣብ ኣከያይዳና ሓደ ዓይነት ኣከያይዳ ክንከይድ እንተ ደኣ ኮይንና፣ ኣብ ኩሉ እቲ መንፈሳዊ ሃዋህው ናይታ ማሕበር ተሳተፍቲ ክንከውን ኣለና። ስምዑኒ፣ ነፍሲ ወከፍኩም ኣብዚ ዘለኹም ዓየይቲ እምበር ተቐመጥቲ ኣይኮንኩምን። ኣምላኽሲ ዓየይቲ ክትኮኑ እዩ ፍቓድ ኣምላኽ። ኣሜን ዶ? እቲ ዘዝሃበና ነገር ንክኸውንሲ ኣብ ሓደ ክንጥመር ፍቓድ ኣምላኽ እዩ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ስለዚ ጸሎት ዝፈቱ ወለዶ ነልዕል። ጸሎት ዝፈቱ ወለዶ። ጸሎት ዘይትፈቱ እንተ ደኣ ኮይና፣ ማሕበር ክነግረኩም፣ ቁጽሪ ሓደ ተሰዓሪት እያ። እትሰዓሮ ምኽንያት ጸላኢ ስለ ዝሓየለ ኣይኮነትን፣ ንሳ በቲ ዝግባእ ቁመና ደው ስለ ዘይበለት እምበር። ቃሉ ይሕሱን እዩ። እታ ሓንቲ ቸርች ትዕወት፣ እታ ሓንቲ ቸርች ዘይትዕወተሉ ምኽንያት ክልቲኤን ቸርች እየን እኮ። The only difference እቶም ሰባት እዮም ዝውስንዎ ነቲ ዓወት። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ኩሉ ሳዕ ናብቲ መንፈስ ጸሎት ዘለዎ ቦታ ክንመጽእ ኣዝዩ ከድልየና እዩ። ብሓንሳብ ዘጉየና ድማ ንሱ እዩ። እግዚኣብሔር ይመስገን። ኣሜን ዶ? ምኽንያቱ ሓደ ጎይታ ዝገበሮ ነገር እንተ ደኣ ሃልዩ፣ ጳውሎስ ንሰብ ኤፌሶን ኣብታ ምዕራፍ 1 ክዛረቦ እንከሎ ካብ ቁጽሪ 19 ክሳብ 21 ከምዚ ዝብል ቃል ኣሎ። ኤፌሶን፣ ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ስመ ዘበለ ስምን ምስ ኣርኣሶ፣ ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘለና። ሕልፊ ዘሎ ዓቢ እንታይ? ሓይሊ። እግዚኣብሔር ሓለፎም ይበሃል እስኪ በሉኒ። ያ፣ እሱ ሓለፎም እዩ። ንኹሉ ይሓልፎ። ሃሌሉያ። ሕልፍ ዝበለ ጸጋ ከኣኒ፣ ድርብ ጸጋ፣ ዕጽፊ ጸጋን ውህበት ጽድቅን ዝተቐበለ ህዝቢ እዩ እዚ ህዝቢ እዚ። ብኸምኡ ክንግለጽ እዩ ፍቓድ ኣምላኽ ኣሕዋተይ። እግዚኣብሔር ይመስገን። ኣይትጃጅዉ፣ ኣይትፍርሑ። ዘፍርሕ ዝኾነ ዋላ ዓለም ግልብጥብጥ ትበል፣ ንዓኻ ዝኸውን መገዲ ኣምላኽ ኣለዎ። እግዚኣብሔር ይመስገን። ተራ ሰብ ኣይኮንካን፣ ውሉድ ኢኻ። ካብ ደቅኹም ንመን፣ መን ኣሎ ካብ ደቅኹምሲ ሓደጋ ንኽገጥሞ፣ ካብቶም ደቅኹም ብፍልይ ዝበለ ንኽስቶ ወደይ ሓደጋ ይግጠሞ ኢልኩም ትገድፍዎ ንስኻትኩም? እሞ ንስኻትኩም ከማን ክፉኣት ክነስኹም ንደቅኹም ጽቡቕ ምግባር ካብ ፈለጥኩም፣ ኣምላኽ ደኣ እሞ ኢሉካ። ስለዚ ኩላትና ዝተጸዋዕናሉ ዕላማ ነቲ ብክርስቶስ የሱስ ዝረኸብናዮ ዓወት ንዑ ዓቂብና ክሳዕ መወዳእታ ክንጎይ እዩ። ሞት ኣይተርፍን እዩ። እንታይ ጌርካ ሞይትካ እዩ ግን? ካባኻ ኣነ እንታይ ይመሃር? እቲ ዝነኣሰ፣ እቲ ዝዓበየ ንዓይ መምህረይ እዩ። ካብ ደቀይ ብዙሕ ነገር ይመሃር። ካብ ነፍሲ ወከፍ ሰብ እናተማሃርና ዝመሃር ልቢ ጥራይ ይሃልወና እምበር፣ ኣብ መንፈሳውነት ዓብይ ንእሸይ ገለገለ ዝበሃል የለን። ኩላትና ካብ ጎይታ ዝኾነ ነገር ኣለና። እግዚኣብሔር ይመስገን። ኣሜን። ስብሓት ንኣምላኽ ይኹን። ስለዚ ነቲ ሕልፊ ዘለዎ ዓብይ ሓይሊ ኣባና እንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ኣይገርመኩም ጳውሎስ እንታይ ኢሉ? ነዚ ክትፈልጥዎ፣ ነዚ ክትፈልጥዎ እጽልየልኩም ኣለኹ። ነዚ ሓይሊ ኣምላኽ እዚ ብምፍላጥ ኮታ ኣምላኽ ይባርኽኩም። ሓይሊ ኣምላኽ ምሳይ እዩ እስኪ በሉ። ሓይሊ ኣምላኽ ምሳይ እዩ። ጸላኢ በሉ። ጸላኢ ኣብ ህይወተይ፣ ኣብ ቤተይ፣ ኣብ ደቀይ፣ ኣብ ኣገልግሎተይ፣ ኣብታ ዘለኹ ከተማ ተራ የብሉን፣ ዓቕሚ የብሉን፣ ሓይሊ የብሉን። ምኽንያቱ ብስልጣን ንሱ ስዑር ምዃኑ ፈልጦ እየ። በቃ ክብሪ ንኣምላኽ ይኹን። እግዚኣብሔር ይባረኽ። ኣታ ጥዑይ ገርኩም እንዶ ወይ ኣጣቕዑ ወይ እንታይ ኢኹም? ኢየሱስ ክርስቶስ ጎይታ እዩ። ስምዑኒ፣ ኮነሬል ድዩ ንጀነራል ሰላምታ ዝህቦ ወይስ ጀነራል እዩ ንኮነሬል? ኮነሬል እዩ ንጀነራል ሰላምታ ዝህቦ። እቲ ዝተሓተ ነቲ ዝለዓለ። ንስኻ ብዓቢ በዓል ስልጣን ኢኻ። ጸላኢ ክፈራርሓካ ኣይክእልን እዩ። እንተ ደኣ ጃጂኻ፣ እንተ ደኣ ፈሪሕካ፣ እንተ ደኣ ሰጊእኻ ግን ንዓኻ ኣታሊሉ እስኻ ሰላምታ ትህቦ። ኣቦይ ስልጣን፣ በዓል ስልጣን ኢኻ፣ ብታሕቲ ኣይትቀየር። ኣብ ላዕሊ እምበር ኣብ ታሕቲ ኣይኮንካን ዘለኻ። ርእሲ እምበር ጭራ ኣይገብረካን እዩ ጽሑፍ ኣሎ። እግዚኣብሔር ይባረኽ። When it comes to authority፣ ብስልጣን እንተ ደኣ መጺኻ፣ ኣነ በዓል ስልጣን እየ። ንኣሕዋተይ ሓው እየ። ንዓኻትኩም ሓውኹም እየ። ንጸላኢ ግን ሓው ኣይኮንኩን። ኢንፋክት ሓዊ ኣምላኽ ኣባይ ዘሎ ሓዊ እዩ ዝበልዖ። እግዚኣብሔር ይባረኽ። ስለዚ ሓውና ኣይነጥፍእ። ዝሓለፈ ግዜ ከምኡ ኢለ ነይረ፣ ሓውኻ ኣይተጥፍእ። ሓውኻ እንተጠፊኡ ጭልምልም እንተ ደኣ ኢሉ ዋላ ሓንቲ ኣውቶሪቲ የብልካ፣ ገለ ነገር የብልካ ኢኻ ትኸውን። ስለዚ መንፈሳዊ ውግእ ከም ዘለና ፈሊጥና ኩሉ ሳዕ እንታይ ክንከውን ይግብኣና? በቃ ኩሉ ግዜ ትጉሃት፣ ኩሉ ግዜ ስልጣንና ተረዲእና እንለዓል። እግዚኣብሔር ይመስገን። በዓል ስልጣን ኢኻ፣ ሓንቲ ነገር ጥራይ እዩ፣ ንኣምላኽ ጥራይ ህይወትካ ትገዛእ እዩ። ኣሜን ዶ? ያዕቆብ እንታይ ኢሉ? ምዕራፍ 4 ቁጽሪ 7፣ እምበኣርሲ ንኣምላኽ እንታይ ግበሮ? ተገዝእዎ። ንኣምላኽ እንታይ ግበሮ? ተገዝእዎ ማለት ርኢኹም፣ ሳብሚሽን፣ ተገዝእዎ ማለት ተኣዘዝዎ ማለት ኣይኮነን። ብፍቓደኛ ልቢ ተኣዘዝዎ። Submission is obedience plus willingness። ብፍቓድካ ምእዛዝ። ንጸላኢ ብፍቓዱ ኣይኮናን፣ ብስልጣን ኢና ንእዞ። ፈቲኻ ጸሊእኻ እዩ። ንኣምላኽ ግን ኣይገርመኩምን? ኣምላኽ ክነሱስ ፍቓደኛ ልቢ ካባና ደሊ። ንኣምላኽ እንታይ ግበሮ? ተገዝእዎ። ንዲያብሎስ ከ ተጻረርዎ። ደሓን እንታይ ገበረ? ንዲያብሎስ ግና ተጻረርዎ። ንሱ ኸዓ ካባኻትኩም እንታይ ክገብር እዩ? ክሃድም እዩ። እስኪ በሉኒ። ክሃድም እዩ። መዓስ እዩ ዝሃድም? ምስ ተጻረርካዮ። ተጻረርዎ ማለት stand against him፣ ኣንጻሩ ተበገስ፣ ተለዓል። ብስም የሱስ ምስ በልካዮ ጋኔን ዝወጽእ። ተዛረቦ። ኣብ ማእከል ጥዑም ዘረባ ከይተረፈ ናይ መናፍስቲ ምንቅስቓስ ኣሎ። እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህሩኹም ኣለዉ እንዳበለት ደድሕሪ በዓል ጳውሎስ ኢላ ትስዕብ። ሽዑ ጳውሎስ ብመንፈሱ፣ ኣታ ኣምላኽ ኮታ መንፈሳዊ ኣፍንጫ ይሃብኩም፣ ሸቲትዎ ነቲ መንፈስ። እዚ ናይ ላዕሊ ይኮነ፣ ናይ ክሳይ ይኮነ፣ ናይ ሲኦል እዩ ኢልካ። ኣብ ማእከል እቲ ጥዑይ ዝመስል ዘረባ ከይተረፈ እንታይ ዓይነት ምንቅስቓስ ናይ መናፍስቲ ከም ዘሎ ሲ ተገንዚብዎ። ሽዑ ነቲ መንፈስ ካብኣ ክትወፅእ እዘካ ኣለኹም ዘለስ ሰበይትን ትብኣ ዝነበረን ተፈላለዮም። ኣምላኽ ንማሕበሩ ከጽርያ ክጅምር ገሎ ከሎ ብዙሓት ምልላይ ዘለዎም እዮም ኣብ ማእከል ዝትስኡ። ምልላይ ዘለዎም እዮም ዝትስኡ። ኣሜን ዶ? ኣምላኽ ብምልላይ ኮታ ነዛ ማሕበር ይሰልማ። ኣሜን ዶ? ምኽንያቱ ቤት ኣምላኽ ሰባት መጺኦም ክዓርፉላ መታን፣ ሰባት ካብ ጾሮም መታን ክራገፉሉ፣ ሰባት መጺኦም መታን እፎይ ክብሉ። ሃሌሉያ። ቤት ኣምላኽ ክንደይ ጥዑም እዩ። ቤት ዕረፍቲ፣ ቤት ሰላም። ሰላም ዝመጽእ እኮ እቲ ዘዕገርግር ምስ ተኣለየ እኮ እዩ። ዘዕገርግር ዝኣልይዎ ኸኣ ብጀካ ብጎይታ ብኢየሱስ ክርስቶስ ዝኣመኑ እንተዘይኮይኑ ካልኦት ብኻልእ ኣይወፅእ፣ ብኻልእ ኣይወፅእ። ብስም የሱስ ጥራይ እዩ ጸላኢ ዝወፅእ። ኣብ ቅድሚ ድፋዕ ክንመጽእ ከለና፣ ክንዋጋእ ከለና ብስም የሱስ። ኣነ ደስ ዝብለኒ ኣብዚ ናይ ጸሎት ናይ ዓርቢ ክነግረኩም እየ። ደስ ዝብለኒ ሓደ ሓደ ግዜ ኣየራት ክብድብድ ይብል። ክብድብድ ገለ ክብል ገለ ከሎ መን ተላዒሉ ንኣየራት ይሰናጥቆ? ኣይገርመኩም? This is እኮ ግሬስ እኮ። ንጸጋ ኣምላኽ ከነድንቕ ኣለና ኣሕዋተይ። ክብሪ ንኣምላኽ ይኹን። ስለዚ ኣብ ማእከልና ዘሎ ዓብይ ጸጋ እግዚኣብሔር ይባረኽ። ኣብ ነፍሲ ወከፍኩም ዘሎ ክብሪ ንጎይታ ይኹን። ዘሎ ጸጋ ከነኽብሮ ኣለና። ጸጋ ኣምላኽ ክብረት ይደሊ እዩ። ባይዘወይ ጸጋ ኣምላኽ እንታይ ይደሊ እዩ? ክብረት ይደሊ እዩ። ሽዑ ይብለካ ሓንሳብ መለኸት ይንፋሕ፣ ጃዶ ይውላዕ ምስ በለ ቻው፣ ነገራት ገለ ፋሕ ይብል ኣየራት። ሽዑ በቃ ነቲ ክትጽልዮ ዝግባእካ መንፈስ ቅዱስ ከዓኒ ብሓይሊ ክሰርሕ ገለ ከሎ ትርእዮ። እግዚኣብሔር ይመስገን። እቲ እነገልግሎ ኣምላኽ ህያው ኣምላኽ እዩ። ኣነ ዘገልግሎ ኣምላኽ እስኪ በሉ። ህያው ጎይታ እዩ። እልልታ ይኹን። ሃሌሉያ። ካብ ዘለናዮ ሓፍ ኢልና ክነመስግን ኢና። እግዚኣብሔር ይባረኽ። ሃሌሉያ። ኢየሱስ፣ ኢየሱስ። ሃሌሉያ። ኣብ ማእከልና ብስም የሱስ ክርስቶስ ፈውሲ ይኹን። እስኪ ፈውሲ ይኹን በሉ። ፈውሲ ይኹን። ፈውሲ ይኹን ብስም የሱስ። ፈውሲ ይኹን ብኢየሱስ ክርስቶስ ስም። ምጽንናዕ ይኹን ብስም የሱስ። ፈውሲ ይኹን፣ ምጽንናዕ ይኹን። ዝጨነቓ ዘበለት ነፍሲ ብስም የሱስ ምፍታሕ ይኹነላ፣ ምፍታሕ ይኹነላ፣ ምፍታሕ ይኹነላ። እስኪ ምሳኹም ዘሎ ሒዝኩም፣ ሃሌሉያ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ምጽንናዕ ምሳኻ ይኹን፣ ምሳኺ ይኹን። ሓይሊ ኣምላኽ ይሰልምካ በልዎ። ሃሌሉያ። ሓይሊ ኣምላኽ፣ ሓይሊ ኣምላኽ ብስም የሱስ። እግዚኣብሔር ኣምላኽ ብኢየሱስ ክርስቶስ ኣብዛ ቤት እዚኣ ሓዊ ይኹን፣ ሓዊ ይኹን፣ ሓዊ ይኹን፣ ፈውሲ ይኹን፣ ተኣምራት ይኹን፣ ምጽንናዕ ይኹን፣ ምሕያል ይኹን፣ ምብርታዕ ይኹን። ሃሌሉያ፣ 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 ሃሌሉያ። ብስም የሱስ። እግዚኣብሔር ተዋጋኢ እዩ። ስሙ ኸዓ እግዚኣብሔር ጎይታ ሰራዊት እዩ። ናይ ሰራዊት ጎይታ። ሃሌሉያ፣ ሃሌሉያ። ሰራዊት ኣምላኽ ብሓንሳብ፣ ብሓንሳብ ብስም የሱስ። ሕማም ዘበለ እስኪ በሉ። ሕማም ዘበለ ካብ ሱር መሰረቱ ይበንቆስ፣ ምንጩ ይድረቕ ብየሱስ ክርስቶስ። ጭንቀት ዘበለ፣ ጭንቀት በሉ። ጭንቀት ዘበለ ካብ ሱር መሰረቱ፣ ካብ ሱር መሰረቱ ይበንቆስ፣ ምንጩ ይድረቕ፣ ምንጩ ይድረቕ፣ ምንጩ ይድረቕ፣ ምንጩ ይድረቕ፣ ምንጩ ይድረቕ። ብስም የሱስ፣ ብጎይታ ብኢየሱስ ክርስቶስ ስም። ሃሌሉያ። ኣሻሕ ኣእላፍ ኩኑ ብስም የሱስ። The name of Jesus። እስኪ እዛ ማሕበር እዚኣ በሉ። እዛ ማሕበር እዚኣ ብኹሉ ትሰስን፣ ብጸጋ ትሰልም፣ ብሓይሊ ኣምላኽ ትሰልም። ክብሪ ኣምላኽ በሉ። ክብሪ ኣምላኽ፣ ክብሪ ኣምላኽ ገኒኑ፣ ገኒኑ ይረኣይ ብየሱስ ክርስቶስ። ሓይሊ ኣምላኽ ይገለጽ ብስም የሱስ። ሓይሊ ኣምላኽ ይገለጽ ብስም የሱስ። ሃሌሉያ። ክብሪ ሃቦ ነዚ ጥዑም ጎይታ። ሃሌሉያ።